እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና፣ ነዚ መደብ ንምክትታል ወትሩ ሰንበት ናይ ንግሆ ሰዓት 11 ቅድሚ ቀትሪ ቆጸራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ ንያት ሚካኤል እየ። ሰናይ ምክትታል። ኣዕናዊ ጸዓት ናብ ኣድማዒ ሓይሊ። ሕቡእ ባህሪ ተሓቢኡካ ዝጸንሕ እሞ ኣብ ምቹእ እዋናት በጨቕ ዝብል ባህሪ ክኸውን ከሎ፣ ጽቑጥ ባህሪ ግን ተሓቢኡካ ዘይኮነስ ተጸቒጡ ዝጸንሕ ባህሪ እዩ። እቲ ጽቑጥ ባህሪ ኣብ ውሽጥኻ ከም ዘሎ ትፈልጥ ኢኻ፣ ክትክሕዶ እውን ኣይትደልን። ሓደ ሓደ ግዜ እውን ይስዕረካ እዩ። ግን ኣብቲ ሕብረተሰብ ይኹን ኣብቲ ንጥፈታትካ ኣድላዪ ብዘይምዃኑ ወይ እውን ኣሉታዊ ሳዕቤን ስለ ዘኸትል ክትጸቕጦ ትግደድ። ከምዚ ንሓንቲ ድሙ ንሰብ ከይትርብሽ ኢልካ ኣብ ባኮ ትዓጽዋ እሞ ኛው እናበለት ትንፋስካ ተሕልፈካ፣ እቲ ትጸቕጦ እትፍትን ባህሪ ድማ ክወጽእ ብምድላይ ወትሩ ኛው እናበለ እዩ ሞኽ ዘብለካ። ሕቡእ ባህሪ ንምግላጽ ከም ኣብነት እልፉ ንውሰድ። እልፉ ተምሃራይ ከሎ ትሑት ሰብ እዩ ነይሩ። ኩሉ ሰብ ድማ ብትሕትንኡ የመስግኖን ንኣመስገንቲ ይህቦ ነበረ። ደሓር ግን ስራሕ ሒዙ መዝነት ምስ ተዋህቦ ብእኡ ዘይተባሳበሰን ዘየልቀሰን ሰብ የልቦን። እቲ ናይ ምጭኳን ሕቡእ ባህርያቱ ምቹእ ግዜ ምስ ረኸበ ንላዕሊ ገንፊሉ። እዚ ሕቡእ ባህርያት እዚ ንእልፉ እውን ጋሻ እዩ። ከምቲ ሓንቲ ፍረ ዓተር ኣብ ባይታ ወዲቓ ንዓመታት ትም ትብል እሞ ማይ ምስ ረኸበት ክትበቁል እትጅምር፣ እዚ ድማ ከምኡ እዩ። ሕቡእ ባህሪ እልፉ ናይ ስልጣን ዝናብ ምስ ረኸበ ክበቁል ጀሚሩ። ጽቑጥ ባህሪ ግን ከምዚ እዩ። ገሪማ ካብ ኩሉ ነገራት ብዝያዳ መስተን ዝሙትን እዩ ዝፈቱ። ግን ከኣ ወዲ ዓበይቲ ስለ ዝኾነ ነቲ ድሌቱ ጸቒጡ ዓቢ ሰብ ክመስል ይጽዕር። ድኽመት ከም ዘለዎ ይፈልጥ እዩ። ግን ጸቒጡ ጸቓቒጡ እዩ ከጥፍኦ ዝደሊ። እቲ እኩይ ሓይሊ ባህርያቱ ግን ጸጸኒሑስ የሰንፎ እዩ። ስለዚ ኣብ ክንዲ ኣብ ዓዱ ኮይኑ ዝሰክርን ዝዝሙን ናብ ወጻኢ ሃገር ክኸይድ ከሎ ምስ ዊስክን ኣመንዝራታትን ክሕመስ የሕልፎ። ናብ ዓዱ ምስ ተመልሰ ድማ ንኸምስል ምስላታት እናጠቐሰን ምስ ዓበይቲ ሰባት እናተመሓዘወን ፈቐዶ መርዓን ቀብርን እናኸደን ደርብታት እናተሳለመን ነቲ ዘሳቕዮ ጽቑጥ ባህርያት ክሽፍኖ ይጽዕር። ከም ተወሳኺ ኣብነት እውን ሓደ ፈላሲ ንውሰድ። ፈላሲ ህይወቱ ንፈጣሪኡ ዝወፈየን ንዓለም ዝመነነን ሰብ እዩ። ካብ ፍትወት ስጋን ስስዐን ነብሱ ብምግታእ ድማ ምስ ዓለምን ቅትለታን ዘይተሓለለ ቃልሲ የካይድ። ይኹን እምበር ነቲ ናይ ፍትወት ስጋን ስስዐን ባህርያቱ ጸቒጡ እዩ ዝጓዓዝ። እዚ ሓይሊ እዚ ኸኣ እናተኽተኾ እዩ ዘየሳቕዮ። ንሱ ግን ቃልሱ ምስ ስጋ ስለ ዝኾነ ነቲ ስምዒታቱ ምሉእ ህይወቱ ክገትኦ እዩ ዝነብር። ቃልሲ ክሳዕ ግዜ ሞት የካይድ። እቲ ሰብ እቲ ክሳዕ መወዳእታ ዕጉስ ምስ ዝኸውን ይዕወት። ኢዱ ምስ ዝህብ ግን ኣይ ምስ ዓለም ኣይ ምስ እዝጊ ሰንፈላል ኮይኑ እዩ ዝተርፍ። ይኹን እምበር ከምዚ ዝበለ ሰብ ካልእ ስራሕ ስለ ዘለዎ ህይወቱ ኩሉ ምስ ጽቑጥ ድሌታቱ ክቃለስ ጥራይ እዩ ኣሕልፎ። ነቲ ናይ ፍትወት ስጋን ስስዐን እኩይ ሓይልታት ናብ ካልእ ቅዱስ ሓይልታት ክልውጦ ወይ ከሰጋግሮስ ዘይሕለል ጻዕሪ እዩ ዘካይድ። እዚ ኣብ ፊዚክስ ምልዋጥ ጸዓት ወይ ትራንስፎርሜሽን ኦፍ ኤነርጂ ይበሃል። ዝኾነ ሓይሊ ካብ ተንቀሳቓሲ ጸዓት ናብ ኤሌክትሪካዊ፣ ካብ ኤሌክትሪካዊ ድማ ናብ ሙቐታዊ ጸዓት ክልወጥ ይኽእል። ስለዚ ነቲ ናይ ፍትወት ስጋ ሓይሊ ጸሓፋይ ወይ ሰኣላይ ወይ ተመራማራይ ብምዃን ናብ ናይ ጥበብ ሓይሊ ክትልውጦ ትኽእል ኢኻ። ትም ኢልካ ምስ እትሪኦ ግን መጀመርታ ምሉእ ህይወትካ ክትቃለሶ ጥራይ ግዜኻ ክትሕልፍ ኢኻ። ብኻልኣይ መንገዲ ድማ ካልእ ቁም ነገር ኣይክትገብርን ኢኻ። ስለዚ ነዚ ኣፍራሲ ሓይሊ እዚ ብኣድማዒ ሓይሊ ክትትክኦ ግድን እዩ። እዚ ብስነ ልቦናዊ ኣዘራርባ ሳብሊሜሽን ይበሃል። ኣደይ ለቱ ብንእሽተአን ከለዋ በኻይት ጓል እየን ነይረን። ገለ ነገር ምስ ዝደልያ ብኽያት ገይረን እየን ድሌታተን ዝገልጽኦ ዝነበራ። ብብኽያት ገይረን ድማ ድላየን ይረኽባን ከም ስልቲ ድማ ይጥቀማሉን። እዚ ናይ ብኽያት ስልቲ ግን ምስ ዓበያ ክጥቀማሉ ዘምሕረለን ኮይኑ ኣይተሰምዐንን። ከመይሲ ገለ ነገር ደልየን ከይበኽያ ማሕበራውን ስነ ልቦናውን ቀይዲ ክሰደን ኣይክእልን። እናዓበያ ምስ ከዳ ብሓፈሻ ብብኽያት ዝስልጥ ነገር ከም ዘየልቦ ስለ እተገንዘባ፣ ክጸቕጥኦ ኸኣ መሪጸን። ግን ከኣ እተጸቕጠ ነገር ከምቲ ኣብ ባኮ እተዓጽወት እሞ ኸኣ ክትወጽእ ደልያ ኛው እናበለት እተሳቕየካ ድሙ ስለ ዝኾነ፣ ኣደይ ለቱ ነቲ ናይ ብኽያት ሓይሊ ናብ ቆየቓን ኣንጸርጽሮትን ሓይሊ ክልውጥኦ ግድን ኮነን። ስለዚ ኣደይ ለቱ መንጸርጸሪት ኮይነን ተረፋ። ሙሉእ ዘመነን ድማ ከንጸርጽራን ክቆየቓን ክጻረፋን ኣሕለፍኦ። ምስ ሞታ ድማ እቲ ጎረቤት ኣደይ ለቱስ መንግስተ ሰማይ ደኣ የዋርሰን እምበር ገንጫሬን ነይረን ኢልወን። ኣደይ ለቱ ነቲ ኣፍራሲ ባህርያት ናብ ኣድማዓ ባህርያት ክልውጦ ኣይከኣላን። ስእሉ ገና ውሉድ ክብል ጀሚሩ ኣቑሑ ሒዝካ ምስብባርን ወይ ፋሕፋሕ ምባልን ዳርጋ ከም ልምዲ ገይሩ ወሲድዎ ነበረ። ሓንቲ ኣቕሓ ምስ ዝረክብ ፈናጢሑ ክድርብያ ኣለዎ። ግደፍ ኢልካዮ እውን ኣይሰምዕን። እናሓለፈ ገዛ ከየዕንወሎም ዝፈርሑ ወለዲ ድማ ክቆያቕዎን ክቃለስዎን ፈተኑ። ዝኾነ ኮይኑ ስእሉ ምስ ጎበዘ ነቲ ኣዕናዊ ባህርያቱ ክጸቕጦ ግድን ኮኖ። ጸቒጥካ ግን ንነዊሕ ክኸየድ ኣይከኣልን። ባህሪ ከም ትኪ መውፅኢ ኣይስእንን እሞ ወይ ነቲ መውፅኢ ትኪ ክትቅይሮ ወይ ድማ ነቲ ትኪ ናብ ካልእ ሞያ ክተውዕሎ ይግባእ። ዕድል ኮይኑ ስእሉ ሓደ እዋን ኣብ መካኒኮ ቦታ ረኺቡ ክሰርሕ ጀመረ። ነዊሕ ከይሰርሐ እቲ ዓምኡ በቲ መንፈዓቱ ገረሞ እሞ ብምፍታሕ ምእሳር፣ በታቲንካ ምልጋብ፣ ዝሞንታረ ጌርካ ናብ ዝነበሮ ምምላስ ዝወዳደሮ ኣይነበረን። በዚ ኸዓ ነቲ ጸቒጥዎ ዝነበረ ባህርያቱ ብኻልእ መንገዲ ክጥቀመሉ ከኣለ። ከምዚ ኢሉ ምስ ነፍዐ ሲኞር ቢያንኪ መስተውዓልን ወረጃ ብምንባሩ ንዓዱ ቅድሚ ምኻዱ ነቲ ጋራጅ ንስእሉ ገዲፉሉ ኸደ። ስእሉ ዝሓዛ መኪና ካልኣይ ግዜ ናብ ጋራጅ ኣይተመልሰካን እያ ይበሃለሉ ነበረ። ስእሉ ነቲ ኣዕናዊ ባህርያቱ ናብ ኣድማዓ ባህርያት ክልውጦ ክኢሉ እዩ። ማሩ ብባህርያቱ ሕጊ ኣይፈቱን። ከም ኣድገ በቕሊ ድላዩ ክገብርን ክዕንድርን ግን ይፈቱ። ንሕጊ ከም ቀይዲ ገይሩ ስለ ዝወስዶ ኩሉ ስርሑ ንሕጊ ዝጥሕስን ዝጻረርን እዩ። ማሩ ትምህርቲ ምስ ጀመረ ነዚ ባህርያት እዚ ጸቒጡ ንቁሩብ ኣዋርሕ ተጓዕዘ። ድሓር ግን ኣይከኣለን። እቲ እኩይ ባህርያቱ እናገንፈለ ሞኽ ስለ ዘበሎ ትምህርቲ ገዲፉ ናብ ጽርግያ ተነባይ ኾነ። ሓደ መዓልቲ ሓደ ካብ ኣዝማዱ ናብ ቤቱ ወሲዱ መዓዶ። ምናልባት ናይ ቀለም ትምህርቲ ዝጸልእ እንተኾነ እውን ካልእ ሞያዊ ትምህርቲ ክምህሮ ከም ዝደሊ ድማ ሓበሮ። በዚ ተሰማሚዑ ማሩ ቅብኣ ክምሃር ጀመረ። ግን ከኣ ነዊሕ ከይከደ ነቲ ሕግታት ስነ ቅብኣ ክጸልኦ ጀመረ እሞ ናቱ ዓይነት ኣሰኣእላ ኣማዕበለ። ነዚ ዝረኣዩ ሰባት ክወቕስዎ ፈተኑ። ንሱ ግን እንታይ ገደሰኩም ብማለት ንገሊኣቶም ብጉስጢ ንገሊኣቶም ድማ ብኣኽዶር ኣባረሮም። በዚ እናተናደደ ዘመዱ ምትሕባሩ ኣቋረጸ። ማሩ ግን ንበይኑ ገዛ ተኻርዩ ክቐብእ ጀመረ። ሓደ እዋን እውን ሓደ ብዛዕባ ስነ ቅብኣ ዓቢ ፍልጠት ዝነበሮ ሰብ ነቲ ናይ ማሩ ቅብኣ ምስ ረኣዮ ኣዝዩ ተመሰጠ። እቲ ዓይነት ኣቀባብኣ ሓድሽን ኣገራምን ኣገባብ ምዃኑ ድማ ገለጸሉ። ገለ ፈረንጂ ነቲ ስእሊ ምስ ረኣይዎ ክገዝኡሉ ጀመሩ። በዚ ድማ ማሩ ዘይሓሰቦ ሃብቲ ዱብ ኢሉ ወረዶ። ነቲ ሕጊ ዘይናይ ምኽባር እኩይ ሓይሉ ጸቒጡ ኣብ ክንዲ ዝነብር ወይ እውን ከም ዝግንፍል ገይሩ ዕንወት ካብ ዘምጽእ ናብ ኣድማዓ ሓይሊ ብምልዋጥ ህይወቱ ብምቾትን ደስታን ክመርሕ ከኣለ። እምበኣር በቲ ጸቒጥና ወይ ሓቢእና እንሕዞ ሕማቕ ባህርያትና ተሰኒፍና ተስፋ ኣይንቑረጽ። ናብ ኣድማዒ ሓይሊ ክንልውጦ ንፈትንን ንጻዕርን። ፈጣሪ ድማ ነቲ ጽቡቕ ዕላማና ርእዩ መንገዲ ክኸፍተልና ድልው እዩ።